ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብዚ ዓመት ብብቕዓቶም ብፍሉይ ደሚቖም ካብ ዝወፁ ተቐዳደምቲ ዓለምና ሓደ ኣባል ሃገራዊት ጋንታ ኤርትራን ክለብ ኣስቤኮን ሚልክያስ ማእከለ እዩ። እዚ ተቐዳዳማይ ካብ ዝሓለፈ ዓመት ጀሚሩ ከንፀባርቑ ብዝፀንሐ ቀጻልነት ዘለዎ ቁመና ብቐዋሚ ኣባል ሃገራዊት ጋንታ ኤርትራ ኮይኑ ኣህጉራዊ ውድድራት ከካይድን ኣብ ብርክት ዝበላ ናይ ደገ ጋንታታት ድማ ቆላሕታ ክመፅኦን ዝፀንሐ ተቐዳዳማይ እዩ። እዚ ተቐዳዳማይ ኣብዚ ግዜ እዚ ንዕቤተን ደራኺት እያ ካብ ዝብል ሓሳብ ድማ ናብቲ ዓሚል ትስፋዋት ኤርትራውያን ተቐዳደምቲ ኮይና ዘላ ባይክ ኤድ ተጸንቢሩ ኣሎ። ሚልክያስ ትማሊ ሰንበት ንዝኽሪ ብሽክለታን ዝሓለፉ ተቐዳደምቲ ኣብ ዝተኻየደ ውድድር ብሽክለታ ዞባ ማእከል ንመወዳእታ ግዜ ብማልያ ክለቡ ስፔኮ ተጻዊቱ ኣንፈቱ ናብ ባይክ ኤድ ገይሩ ኣሎ። ባይክ ኤድ ነቲ ኣብ ኣህጉራት ኤውሮጳ፣ ኤስያን ኣፍሪቃን ክሳተፈሎም ሰሪዓቶም ዘላ ውድድራት ነቲ ሓድሽ ነብሪ ጎልጎል ኤርትራዊ ተቐዳዳማይ ሚልክያስ ማእከለ ክትፍልሞ እያ። ሚልክያስ ማእከለ እንሆ ናብ ምድሪ ኤውሮጳ ተሰጋጊሩ። ንኽብርታ ነዚ ወርቃዊ ዕድል ዝሃበቶ ንከም በዓል ዳዊት የማነ፣ ዩኤል ሃብተኣብን ዝሓቖፈት ጀርመናዊት ክለብ ባይክ ኤድ ድማ ብዛዕባ ድሕረ ባይታኣ ክንርኢ ኢና። ክለብ ብሽክለታ ባይክ ኤድ ተባሂላ ትጽዋዕ ኣብ ጀርመን ዝመደብራ ፕሮፌሽናል ጋንታ ቅድድም ብሽክለታ UCI ኮንቲኔንታል ኮይና ኣብ ማሕበራዊ ጽልዋ ዘላቕነት ከምኡ እውን ካብ ድኻታት ዞባታት ብፍላይ ድማ ካብ ኣፍሪቃ ንዝመጹ ተቐዳደምቲ ዓቕሞም ንምሕያል ሓያል ትኹረት ትህብ ጋንታ እያ። ኣብ 2015 ዝተመስረተት እዛ ጋንታ ንውድድራት ምስ ሰብኣዊ ዕላማታት ብምውሃድ ንብሽክለታ ከም መሳርሒ ኣወንታዊ ለውጢ ንምጥቃም ዝዓለመት እያ። ብልጽቲ ክለብ እውን እያ። እቲ ተልእኾኣ ኣፍሪቃውያን ተቐዳደምቲ ብሽክለታ ንማሕበራውን ከባብያውን ዕላማታት ግንዛበ እናዓበየ ብዓለም ለኻዊ ደረጃ ንኽወዳደሩ ዕድል ምፍጣር እዩ። ኣብ መላእ ኤውሮጳ ኣፍሪቃን ኣብ ዝካየድ ውድድር UCI ትወዳደር ክለብ ባይክ ኤድ ከም ቱር ዱ ሩዋንዳን ንትሮፒካል ኣሚሲያ ቦንጎ ዝኣመሰሉ ውድድራት ሓዊሳ ኣብ ብዙሓት ሃገራት ኣፍሪቃ ኤውሮጳን ትሳተፍ። ማሕበራዊ ፕሮጀክታት እዛ ጋንታ ንተጸገሙ ማሕበረሰባት ብሽክለታ ንምውፋይ፣ ኣብ ኣፍሪቃ ትሕተ ቅርጺ ብሽክለታ ንምድንፋዕ፣ ከምኡ እውን ንመደባት ትምህርቲ፣ ክንክን ጥዕናን ንምድጋፍ እውን ትሰርሕ። ንኸባቢ ዝምቹ ኣሰራርሓታት ከተተኣታቱ እውን ትጣበቕ። ከም ኣብ እዋን ውድድራት ኣሰር ካርቦን ምጉዳልን ምዝዋር ብሽክለታ ከም ሓምለዋይ ናይ ከተማ መጓዓዝያ ምልላይን ኣተኲራ ትነጥፍ። ካብ ኤውሮጳውያን ኣፍሪቃውያን ተቐዳደምቲ ዝተሓወሱ ኣባላት ዘለዋ ኮይና፣ ካብ ከም በዓል ኤርትራ፣ ሩዋንዳ ከምኡውን ቡርኪና ፋሶ ዝኣመሰላ ሃገራት ዝመጹ መንእሰያት ተውህቦታቶም ኣብ ምምዕባል ዘተኮረት እያ። መልእኽቲ ባይክ ኤድ ንኤሊት ብሽክለታ ምስ ናይ መሰረታዊ ኣክቲቪዝም ምውሃድ ስፖርት ንዓለም ለኻዊ ምዕባለ ንምምራሕ ፈላሚ ይገብሮ ዝብል እዩ። ኤርትራዊ ተቐዳዳማይ ኣባል ጃፓናዊት ክለብ JCL ኦኪዮ ኖሆም ዘርኣይ ኣብቲ ካብ ረቡዕ 25 መጋቢት ጀሚሩ ክሳብ 29 መጋቢት ንሓሙሽተ መድረኻት ዝካየድ ሰቲሜንያ ኢንተርናዚዮናል ክሳተፍ እዩ። ሰቲሜንያ ኢንተርናዚዮናል ኣብ ሃገረ ኢጣልያን ዝካየድ ብማሕበር ቅድድም ብሽክለታ ዓለም ማለት UCI ድማ ናይ 2.1 መልክዒ ተዋሂቦ ዝካየድ ውድድር እዩ። ኣብዚ ሎሚ ዓመት ንመበል 40 ግዜኡ ዝካየድ ውድድር ድማ ተቐዳደምቲ ብሓፈሻ ኣብ ኩሎም መድረኻት 763.4 ኪሎ ሜትር ክዝውሩ እዮም። ኣብዚ ውድድር ድማ ብደረጃ ዓለም ግኑን ስም ዘለዎም ተቐዳደምቲ ከም ኢጣልያዊ ዲያጎ ኡሊሲ፣ ኣሜሪካዊ ማግነስ ሸፊልድ፣ ፖላንዳዊ ራፋኤል ማይካ፣ ቸክ ሪፓብሊካውያን ሄርት፣ ካዛኪስታናዊ ኣሌክሰይ ሎሴንኮ፣ ኣውስትራልያዊ ዕዉት ጂሮ ዲ ኢጣልያ ጄይ ቫይንን ዝኣመሰሉ ተቐዳደምቲ ክሳተፉ እዮም። ኣብ ዝሓለፈ ሓሙሽተ ዓመታት ነዚ ውድድር ዝተዓወተሉ ተቐዳዳማይ ምስ ንዕዘብ፣ ኣብ 2020 ኢኳዶራዊ ጆናታን ናርቫኤዝ፣ ኣብ 2021 ዴንማርካዊ ዮናስ ቪንጋርድ፣ ኣብ 2022 ኣየርላንዳዊ ኤዲ ዱንባር፣ ኣብ 2023 ስዊዘርላንዳዊ ማውሮ ሽሚድ፣ ዝሓለፈ ዓመት ድማ ሆላንዳዊ ኮኤን ቦውማን ነዚ ውድድር ተዓዊትሉ። መበል 104 ውድድር ቮልታ ካታሎንያ ሰሉስ 24 መጋቢት ብወግዒ ኣብ ዞባ ካታሎንያ መጋረጅኡ ቀንጢጡ። ተቐዳደምቲ ኣብዛ ቀዳመይቲ መድረኽ 178.6 ኪሎ ሜትር ዝርሕቀቱ ውድድር ኣካይዶም። ኣብዛ ብቕጽበታዊ ውድድር መዛዘሚ ዝረኸበት መድረኽ ብሪጣንያዊ ኣባል ቲም ቪዝማ ማቲው በርናን ንውድድሩ ብ4 ሰዓትን 25 ደቂቕን 17 ካልኢትን ብምዝዛም ዕዉት ቀዳመይቲ መድረኽ ቮልታ ካታሎንያ ኮይኑ። ኣውስትራልያዊ ኣባል ኣልፔሲን ካዴን ግሮቭስ ወዲ ጋንትኡ ሆላንዳዊ ቲቦር ዴል ግሮሶን ድማ ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም። ኣብዚ ውድድር ተጸሚዶም ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ ድማ ኣባል ሊድል ትሬክ ኣማኑኤል ገብረእግዚኣብሄር ብተመሳሳሊ ግዜ መበል 21 ተርታ ክሕዝ እንከሎ፣ ቻምፒዮን ኣፍሪቃ ኣባል ኣስታና ሄኖክ ሙሉብርሃን ድማ ብ2 ደቂቕን 52 ካልኢትን ድሒሩ መበል 76 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ማቲው በርናን በዚ ዓወት ካልኣይ ናይ ፕሮፌሽናል ዓወት ሰኒዱ። ኣብዛ መድረኽ ወዲ 21 ዓመትን 230 መዓልታትን ከሎ ዝተዓወተ በርናን ነቲ ኣብ 19 ዓመትን 176 መዓልታትን ዝተዓወተ ስጳኛዊ ማጌል ፖብለስ ስዒቡ ካልኣይ ብዕድመ ዝነኣሰ ዕዉት መድረኽ ቮልታ ካታሎንያ ኮይኑ። ብዘይካዚ እዚ ተቐዳዳማይ ታሽዓይ ብሪጣንያዊ ኣብ ቮልታ ካታሎንያ ናይ መድረኽ ዓወት ከመዝግብ ዝኸኣለ እዩ። ዕዉት መድረኽ ማቲው በርናን ብ4 ሰዓትን 25 ደቂቕን 7 ካልኢት መሪሕነት ቮልታ ካታሎንያ ተረኪቡ ናብ ካልኣይ መድረኽ ኣቕኒዑ። ኣውስትራልያዊ ካዴን ግሮቭስ ብ4 ካልኢታት ድሕሩ ይኽተሎ። ቲቦር ዴል ግሮሰቭ 6 ካልኢታት ድሕሩ ሳልሳይ፣ ስሎቬናዊ ኣባል ቦራ ፕሪሞዝ ሮግሊች ብ9 ካልኢታት ድሕሩ ሓምሻይ፣ ስጳኛዊ ኣባል UAE ክዋን ኣይሶ ብ10 ካልኢታት ድሕሩ 10ይ፣ ኣማኑኤል ገብረ እግዚኣብሄር ብ10 ካልኢታት ድሕሩ መበል 21፣ ሄኖክ ሙሉብርሃን ብ3 ደቂቕን 2 ካልኢትን ድሕሩ መበል 76 ተርታ ሒዙ ኣሎ። ብነጥቢ ዕዉት መድረኽ ማቲው በርናን ብ10 ነጥቢ ቀዳማይ፣ ስጳኛዊ ኣባል ካጃ ሩራል ያን ካስቴሎን ብ6 ነጥቢ ካልኣይ፣ ኣውስትራልያዊ ካዴን ግሮቭስ ብተመሳሳሊ 6 ነጥቢ ሳልሳይ ተርታ ሒዙ። ፖላንዳዊ ኣባል ኢስካታን ዳኒ ቫን ደር ታክ ብ5 ነጥቢ መሪሕነት ኣንበሳ ዓቐብ ቮልታ ካታሎንያ ተረኪቡ። ወዲ ጋንቱ ስጳኛዊ ኒኮላስ ኣሉስቲኒዝያ ብ4 ነጥቢ ካልኣይ፣ ስጳኛዊ ኣባል ካጃ ሩራል ያን ካስቴሎን ድማ ብ3 ነጥቢ ሳልሳይ ተርታ ሒዙ ኣሎ። ሕጂ እውን ብሪጣንያዊ ማቲው በርናን ንሆላንዳዊ ቲቦር ዴል ግሮስን ቤልጂማዊ ጁኒየር ሌሴርፍን ኣኸቲሉ መሪሕነት ብሉጽ መንእሰይ ናይዚ ውድድር ተረኪቡ። ብጋንታ ኣልፔሲን መሪሕነት ተረኪባ። ቮልታ ካታሎንያ ሎሚ 25 መጋቢት ብካልኣይ መድረኹ ኣብ ዝቕጽለሉ 177.3 ኪሎ ሜተር ዝርሕቀቱ ውድድር ክሽፍኑ እዮም። መጻኢ ኣደሞላ ሉክማን። ኣርሰናል፣ ሊቨርፑልን ማንቸስተር ዩናይትድ ነዚ ኮኸብ ኣትላንታ ንምፍራም ድሌት ኣለወን። ኣጥቃዒ ኢታልያዊት ክለብ ኣትላንታ ኣደሞላ ሉክማን ኣብዚ ክረምቲ ልዑል ጠለብ ዘለዎ ተጻዋታይ ኮይኑ ንረኽቦ። ክሳብ ሸውዓተ ክለባት ፕሪምየር ሊግ ክፍርም ተገዳስነት ኣለዎ። እዚ ወዲ 27 ዓመት ኣጥቃዒ ኣብ ዝሓለፈ ዓመታት ኣብ ክለብ ኣትላንታ ኣዝዩ ብሉጽ ናይ ስፖርት ዘመን እዩ የሕሊፉ። ሉክማን መብዛሕትአን ክለባት ፕሪምየር ሊግ ፍሉይ ፈራሚ ክኸውን ይኽእል እዩ። ምንጭታት ንካውት ኦፍሳይድ ኣብ ዝሃብዎ ሓበሬታ ከም በዓል ኣርሰናል፣ ሊቨርፑል፣ ማንቸስተር ዩናይትድ፣ ቸልሲ፣ ቶተንሃም ሆትስፐር፣ ኒውካስል ዩናይትድን ኣስቶን ቪላን ዝኣመሰላ ክለባት ንሉክማን ተገዳስነት ኣለወን። ሉክማን ኣብ መወዳእታ ናይዚ ዓመተ ስፖርት ምስግጋሩ ክዛዝም ትጽቢት ዝግበረሉ ኮይኑ፣ ሉክማን ኣበይ ከም ዝፍርም ምርኣይ መሳጢ ክኸውን እዩ። እዚ ኣጥቃዓይ ኣብዚ ዓመተ ስፖርት 18 ሸቶታት ብምምዝጋብን ሸውዓተ ኣሲስት ብምግባርን ብሉጽ ናይ ስፖርት ዓመት እዩ ዘሕልፍ ዘሎ። ስጳኛዊት ክለብ ባርሴሎና ምስ ወኪል ሉክማን ክትዘራረብ እኳ እንተጸንሐት፣ ፋይናንሳዊ ጸገማት እታ ካታሎናዊት ክለብ ግን ነዚ መስርሕ ምስግጋር ንምዝዛም ኣጸጋሚ ይገብሮ ኣሎ። ክለብ ኣትላንታ ነዚ ተጻዋታይ 65 ሚልዮን ዩሮ ትሓትት ኣላ። ኣትለቲኮ ማድሪድ፣ ጁቬንቱስን እውን ነዚ ተጻዋታይ ተገዳስነት ኣለወን። ክለብ ኣርሰናል ከም ሉክማን ዝኣመሰለ ብዙሕ ዕዮ ዝዓዪ ኣጥቃዓይ የድልያ። ምምጽኡ ድማ ከም በዓል ቡካዮ ሳካን ጋብርኤል ማርቲኔልን ዝኣመሰሉ ተጻወትቲ ብተደጋጋሚ ክትቅይር ዘኽእላ ኮይኑ፣ ኣብ መወዳእታ ሳልሳይ ደረጃ ዝያዳ ቁመናን ብቕዓትን እታ ጋንታ ክውስኽ እዩ። ብተመሳሳሊ ማንቸስተር ዩናይትድ ኣብ መወዳእታ ናይዚ ዓመተ ስፖርት ከም በዓል ጃዶን ሳንቾን ኣንቶኒ ማርሻልን ዝኣመሰሉ ተጻወትቲ ክትክእ ከድልያ ይኽእል እዩ። ክልቲኦም ተጻወትቲ ንሓዋሩ ካብታ ክለብ ክወጹ ምዃኖምን ስዒቡ ክለብ ማንቸስተር ዩናይትድ ድማ ብቕዓት ዘለዎ ኣጥቃዓይ የድልያ። እንተ ክለብ ሊቨርፑል ግን ሉዊስ ዲያዝ ናብ ባርሴሎና ክሰጋገር ምዃኑ ክግለጽ እንከሎ፣ መሓመድ ሳላሕ ድማ ኣብዚ ክረምቲ ውዕሉ ወዲኡ ስለ ዘሎ፣ ኣብዚ ክረምቲ ዝያዳ ናይ ምጥቃዕ ኣማራጺታት ትደሊ ኣላ። ሉክማን ሊቨርፑል ዝምችእ ኣማራጺ ክኸውን ይኽእል እዩ። ሉክማን ኣብ ኣትላንታ ንነብሱ መስኪሩ፣ ኣብ ውድድራት ኤውሮጳ እውን ብዝለዓለ ብቕዓቱ የርኢ ኣሎ። ቪኒ ናብ ቸልሲ። ፋብሪዚዮ ሮማኖ ቪኒሲየስ ጁኒየር ናብ ቸልሲ ክግዕዝ ከም ዝኽእል ዝበሃል ዘሎ ወረ ርእይቶኡ ሂቡ። ምውጻእ ቪኒሲየስ ካብ ማድሪድ ገና ክፉት ኮይኑ፣ ቸልሲ ቅድሚ ዓመተ ስፖርት 2025-2026 ንኹነታት ሪያል ማድሪድ ብቐረባ ክትከታተሎ እያ። ፋብሪዚዮ ሮማኖ ግን ብዛዕባ ቪኒሲየስ ሓበሬታ ኣካፊሉ ኣሎ። ቪኒሲየስ ናብ ቸልሲ ክግዕዝ ዝብል ወረ ፍጹም ሓቂ ኣይኮነን። ብዛዕባኡ ኣብ ወርሒ ሕዳር ተዛሪብና ኢና። ካብ ሽዑ ጀሚሩ ድማ ዝተቐየረ ነገር የለን። ቅድሚ ሒደት መዓልታት ዝሰማዕናዮ ኣስማት ናይተን ክልተ ክለባት ካብ ሓቂ ዝረሓቐ እዩ። ስዑዲ ፕሮ ሊግ ንልዕሊ ሓደ ዓመት ንቪኒሲየስ ክሃድኖ ዝጸንሐ ኮይኑ፣ ኣብ ክራማት ንማድሪድ ዓቢ ዕድል ክመጽእ ትጽቢት ይግበር። እዚ ድማ ንማድሪድ ነቲ ዕድል ክትቅበሎ ክፈታትን ይኽእል እዩ። ቪኒሲየስ ሓደ ካብቶም ኣገደስቲ ተጻወትቲ ማድሪድ ኮይኑ ይቕጽል ኣሎ። እንተኾነ ግን ጽንኩር ነገር እንተይመጺኡ፣ ቸልሲ ከተፈርሞ ዘለዋ ተስፋ ዓቢ ሕልሚ ይመስል። ክለባት ስዑዲ ዓረብ ንቪኒሲየስ 200 ሚልዮን ዩሮ ዝዋግኡ ናይ 5 ዓመት ውዕል ንምሃብ ድሉዋት ምዃነን ይግለጽ ኣሎ። እዚ ድማ ኣብ ታሪኽ ኩዕሶ እግሪ ክብረ ወሰን ዝሓዘ ውዕል ቪኒሲየስ ከም ካልእ ዓቢ ፈራሚ ንምምጻእ ጥራይ ኣይኮነን። ሰብ መዚ ስዑዲ ዓረብ ፕሮ ሊግ ስዑዲ ዓረብ ዓለም ለኻዊ ማእከል ኩዕሶ እግሪ ንምግባር ዘለዎም ድሌት የርእዩ ኣለዉ። እዚ ድማ ከም ኣምባሳደር ዋንጫ ዓለም 2034 ዓቢ ተራ ክጻወት እዩ። ኒውዚላንድ ናብ ዋንጫ ዓለም ሓሊፋ። ሃገራዊት ጋንታ ኒውዚላንድ ኣብ ኣሜሪካ፣ ሜክሲኮን ካናዳን ኣብ ዋንጫ ዓለም 2026 ምሕላፋ ዘረጋገጸት ካልኣይቲ ሃገር ኮይና ኣላ። ኒውዚላንድ ኣብ መጻረዪ ዋንጫ ዓለም ኦሽንያ ንኒው ካሌዶንያ 3-0 ድሕሪ ምዕዋታ ናብ ዋንጫ ዓለም ሓሊፋ። እዛ ሃገራዊት ጋንታ ንጃፓን ስዒባ ናብ ዋንጫ ዓለም 2026 ሓሊፋ። ኣአንጋዲት ሃገር ሓዊስካ ኣብዚ ሕጂ እዋን ኣብ ዋንጫ ዓለም ሓሙሽተ ሃገራት ሓሊፈን ይርከባ። ኣብ ቀጻሊ 43 ሃገራት ክምመያ እየን። ራፊና ብዘይጥርጥር ንኣርጀንቲና ክንስዕራ ኢና። ኣጥቃዓይ ሃገራዊት ጋንታ ብራዚል ራፊና ጋንትኡ ጽባሕ ምሸት ንኣርጀንቲና ክትስዕራ ከም እትኽእል ገሊጹ። ንኣርጀንቲና ክንስዕራ ኢና ዝበለ ራፋ፣ ኣብ ሜዳ ይኹን ካብ ሜዳ ወጻኢ ከም ንዕወት ዘጠራጥር ኣይኮነን። ንውድድር ድሉው ምዃኑ ዝገለጸ ራፊንያ ኣብ ጸወታ ሸቶ ከም ዘመዝግብን ከነንበርክኾም ኢና ክብል ተሰሚዑ። መጻረዪ ዋንጫ ዓለም ኣርጀንቲና ብራዚልን ጽባሕ ሰዓት 3 ለይቲ ክካየድ እዩ። ሃገራዊት ጋንታ ኣርጀንቲና ኣብ ጸወታ ዓወት ወይ ድማ ማዕረ እንድሕር ተፈላልያ ናብ ዋንጫ ዓለም ክትሓልፍ እያ። ብራዚል ኣንጻር ኣርጀንቲና መን ትዕወት? ቸልሲ ንዩናይትድ ክትከፍል ክትግደድ እያ። ቸልሲ መወዳእታ ናይዚ ዓመተ ስፖርት ንጃዶን ሳንቾ ብቐዋምነት ተዘይኣፈሪማቶ ንማንቸስተር ዩናይትድ ክፍሊት ክትከፍል ከም ዝግደድ ይግለጽ። ብሉዝ ንማንቸስተር ዩናይትድ 5 ሚልዮን ፓውንድ ክትከፍላ ምዃና ይንገር። ነቲ ብልቃሕ ውዕል ቀዋሚ ናይ ምፍራም ዓንቀጽ እንተዘይኣኽቢራ፣ ክለብ ቸልሲ ንጃዶን ሳንቾ ኣብ ማንቸስተር ዩናይትድ ብልቃሕ ከም ዘፈረመቶን ናይ ምግዛእ ግዴታ ከም ዘለዋን ይግለጽ። ብሉዝ ንጃዶን ሳንቾ ንቀዋሚ ከተፈርም እንተደልያ ኣብ ናይ ዝውውር ሕሳብ 25 ሚልዮን ፓውንድ ኮይኑ ኣብቲ ውዕል ምክታቱ ይግለጽ። ቶድ ቦህሊ፣ መደባትና ነተግብር ኣለና። ኣሜሪካዊ ወናኒ ቸልሲ ቶድ ቦህሊ እታ ክለብ መደባታ ብጽቡቕ ክተተግብር ከም ዘላ ገሊጹ። እቲ ንኩነታት እታ ክለብ ዝገለጸ ኣውፋሪ፣ ኣብ ቸልሲ ዘሎ ህሉው ኩነታት እንተሪእና እታ ክለብ ኣብ ርጉእ ኩነታት ከም ዘላ ክንርኢ ንኽእል ኢና ክብል ተሰሚዑ። ቶድ ቦህሊ፣ ቸልሲ ኣብቲ ክንበጽሖ ዝደለናዮ ንምብጻሕ ዝሓንጸጽናዮ መደብ ንፍጽም ዘለና ኮይኑ ይስምዓኒ ኢሉ። እቲ ኣውፋሪ ወሲኹ፣ ኣብዚ እዋን እዚ ኣብ ቅድሚት ኣርባዕተ ኢና ዘለና ክብል ህሉው ኩነታት ጋንትኡ ገሊጹ። ማርቲነዝ ናብ ልምምድ ተመሊሱ። ካታሎናዊት ክለብ ባርሴሎና ተኸላኻላይ ኡኒጎ ማርቲነዝ ናብ ልምምድ ከም ዝተመልሰ ተገሊጹ። እዚ ተጻዋታይ ብዘጋጠሞ ማህረምቲ ካብ ሃገራዊት ጋንታ ስጳኛ ወጻኢ ከም ዝነበረ ይፍለጥ። ኡኒጎ ማርቲነዝ ኣብ ዝመጽእ ቀረባ መዓልቲ ባርሴሎና ኣንጻር ኦሳሱና ኣብ ሊግ ክትጻወት ድሉው ክኸውን ትጽቢት ይግበር። ከምኡውን ብተወሳኺ ወዲ 18 ዓመት ተጻዋታይ ፓው ኩባርሲ ንጸወታ ኣንጻር ኦሳሱና ክቐርብ ከም ዝኽእል ተገሊጹ። ኣካታዒ ዛዕባ ባሎን ዲኦር 2013። ሪበሪ ነዚ ሽልማት ንምዕዋት ሕጹይ ዋላ እንተነበረ፣ ድሕሪ ሮናልዶን ሜሲን ኣብ መወዳእታ ደረጃ ዛዚሙ። ሪበሪ ኣብ 2012ን 13 ዓመተ ስፖርት ብሉጽ ውጽኢት ኣመዝጊቡ እዩ። ኣብ ኩሉ ውድድራት 43 ጸወታታት 11 ሸቶታት ብምምዝጋብ 23 ኣሲስት ብምግባር ንባየር ሙኒክ ቡንደስሊጋ፣ ቻምፒየን ሊግን DFB ፖካልን ክትዕወት ሓጊዝዋ። ኣብ 2013 ሱፐር ካፕን ዋንጫ ዓለም ክለባት ፊፋን ብዓብላሊ ብምዕዋት ባሎን ዲኦር ንክዕወት ተኣማሚኑ እዩ ነይሩ። ይኹን እምበር ሪበሪ ባሎን ዲኦር 2013 ዘይምዕዋቱ ኣብ መላእ ዓለም ንዝርከቡ ብዙሓት ደገፍቲ ኣሰንቢድዎም እዩ። ኣብቲ እዋን እቲ ክርስቲያኖ ሮናልዶ ዝኸበረ ሽልማት ተዓዊቱ ነይሩ። ኣብ ታሪኽ እቲ ሽልማት ንመጀመርያ ግዜ መስርሕ ምድማጽ ብዘካትዕ መንገዲ ንኽልተ ሰሙን ተናዊሑ። እዚ ድማ እቲ ሽልማት ሮናልዶ ንክወሃብ ኣኽኢልዎ ክበሃል ይከኣል። ፍራንክ ሪበሪ ብዛዕባ እቲ ሽልማት ባሎን ዲኦር ንኤልኪፕ ኣብ ዝሃቦ ሓበሬታ፣ ፍጹም ዓመተይ እዩ ነይሩ። ካብዚ ዝሓሸ ክገብር ኣይምኸኣልኩን። ኩሉ ሰብ ከም ዝዕወተሉ ኣሚኑ እዩ። ባሎን ዲኦር ንዘለኣለም ዘይፍትሓዊ ኮይኑ ክነብር እዩ። ሕጂ እውን መብርሂ ይደሊ ኣለኹ። ስለምንታይ እቲ ናይ ምድማጽ ግዜ ልዕሊ ክልተ ሰሙን ከም ዝተናውሐ ኣይርድኣንን እዩ። ኣብቲ ዓመተ ስፖርት ክልቲኦም ካባይ ዝሓሹ ኣይኮኑን። ንምንታይ ክዕወተሉ ከም ዘይከኣልኩ ኣይርድኣንን ኢሉ። እቲ ፈረንሳዊ ብሉጽ ተጻዋታይ። ሮናልዶ 27.99 ሚእታዊት ድምጺ ብምርካብ ሽልማት ባሎን ዲኦር ክዕወት ከሎ፣ ሊዮነል መሲ ድማ ብ24.72 ሚእታዊት፣ ሪበሪ ድማ ብ23.36 ሚእታዊት ኣብ ሳልሳይ ደረጃ ሰሪዑ። ክርስቲያኖ ሮናልዶ፣ ሊዮነል መሲን ኣብ ግዜ ባሎን ዲኦር 2013 ምስ ፍራንክ ሪበሪ ከመይ ይነጻጸሩ ነይሮም? ብዙሓት ስድራ ቤታት ኩዕሶ እግሪ ፍራንክ ሪበሪ ናይ 2013 ሽልማት ባሎን ዲኦር ከም ዝተዘመተ ይኣምኑ። ስታቲክስ ሊዮነል መሲ፣ ክርስቲያኖ ሮናልዶን ኣብ ዓመተ ስፖርት 2012ን 2013 ተሪእናዮ፣ ሮናልዶ ንሪያል ማድሪድ ብሉጽ ናይ ውልቂ ዓመት ስፖርት ጥራሕ እዩ ሓሊፉ። 55 ሸቶታት ብምምዝጋብን 13 ኣሲስት ብምግባርን እዚ ተዓዋቲ ባሎን ዲኦር 2013 ዝኾነ ሮናልዶ ኣብቲ ዓመተ ስፖርት ንሎስ ብላንኮስ ዝኾነ ዋንጫ ከምጽእ ኣይከኣለን። ስለዚ ከመይ ገይሩ ክዕወት ይኽእል? ብኣንጻሩ ሊዮነል መሲ ኣብ ኩሉ ውድድራት ካብ 50 ጸወታታት 60 ሸቶታት ብምምዝጋብን 17 ኣሲስት ብምግባርን ከምኡ ተሳትፎ ኣብ ሸቶታት ምምዝጋብ ብሉጽ እዩ ነይሩ። እዚ ኣርጀንቲናዊ ተጻዋታይ ኣብ 2013 ንባርሴሎና ክልተ ዋንጫ ብምዕታር ዋንጫ ላሊጋን ሱፐር ካፓን ዲስፓኛን ክዕወት ክኢሉ እዩ። ኣንቸሎቲ ብሉጽ ኣሰልጣኒ ናይዚ ዓመት ተባሂሉ ተሸሊሙ። ፌደሬሽን ኩዕሶ እግሪ ኢጣልያ ኣብ ዓመተ ስፖርት 2023 2024 ብሉጽ ኣሰልጣኒ ኢጣልያዊ ኣሰልጣኒ ናይዚ ዓመት ምዃኑ ኣፍሊጡ። በዚ መሰረት ኣሰልጣኒ ሪያል ማድሪድ ካርሎ ኣንቸሎቲ ብሉጽ ኣሰልጣኒ ኢጣልያ ናይዚ ዓመት ተባሂሉ ተሸሊሙ። ኣሰልጣኒ ካርሎ ኣንቸሎቲ ንዓባይ ክለብ ዓለምና ዝኾነት ሪያል ማድሪድ እንዳመርሐ ናይ ውድድር ዘመን ናይ ኤውሮጳ ቻምፒየንስ ሊግን ላሊጋን ክዕወት ክኢሉ። ኣሰልጣኒ ሩበን ኣሞሪም ሓድሽ መደቡን። ሩበን ኣሞሪም ዓቢ ለውጢ ንምምጻእ 10 ተጻወትቲ ካብታ ጋንታ ንምውጻእ መደብ ኣለዎ። ክለብ ማንቸስተር ዩናይትድ ኣብ ትሕቲ ሩበን ኣሞሪም ከቢድ ዓመተ ስፖርት ተሕልፍ ኣላ። እዚ ፖርቱጋላዊ ኣሰልጣኒ ድማ ቅድሚ ሓድሽ ዓመት ስፖርት ኣብ መቐየሪ ክዳውንቲ ማንቸስተር ዓበይቲ ለውጥታት ክገብር ተዳልዩ ኣሎ። ሩበን ኣሞሪም ኣብ ኣሰራርሕኡ ለውጢ ክገብር ድሌት ከም ዘለዎን ማንቸስተር ዩናይትድ ድማ ኣብዚ ክረምቲ 10 ተጻወትቲ ኣብ ኦልድ ትራፎርድ ክወጹ ክፉት ገይርዎ ኣሎ። ዩናይትድ ኣብ ትሕቲ ኣሰልጣኒ ስፖርቲንግ ሊዝበን ነበር ኣዝዩ በዳሂ ዓመተ ስፖርት እንዳሓለፈት ትርከብ። እንተኾነ ግን ዩሮፓ ሊግ ብምዕዋት ናብ ቻምፒየንስ ሊግ ክትሓልፍ ሓደ ስጉምቲ ተሪፉ ኣሎ። ኣብ ደረጃ ታሕተዋይ ፍርቂ ፕሪምየር ሊግ ክትዛዝም ተኽእሎ ኣሎ። ኣሞሪም ኣብ ዝመጽእ ዓመተ ስፖርት ዓቢ ለውጢ ንምምጻእ ኣብ ጋንትኡ ዓቢ ምምሕያሽ ክገብር ይጽዕር ኣሎ። እዚ ፖርቱጋላዊ ኣሰልጣኒ እታ ክለብ ቅድሚ ዝኾነ ተጻዋታይ ምፍራማ ክትሸይጥ ከም ዘለዋ ድሮ ኣመልኪቱ ኣሎ። እዚ ድማ ክሳብ 10 ተጻወትቲ ንኽወጹ ኣፍደገ ምኽፋቱ ከጠቓልል ይኽእል እዩ። ብመሰረት ጸብጻብ ማንቸስተር ኤቨኒንግ ኒውስ፣ ሓለፍቲ ክለባት ኣብ መስኮት ዝውውር ክረምቲ ብርክት ዝበሉ ተጻወትቲ ንኽለቁ በርቲዖም ይሰርሑ ኣለዉ። ጆኒ ኢቫንስን ቶም ሄተንን ኣብ መወዳእታ ናይዚ ዓመት ጥሮታ ክወጹ ትጽቢት ክግበር ከሎ፣ ቪክቶር ሊንደሎፍን ክርስቲያን ኤሪክሰንን ድማ ኣብ መወዳእታ ውዕሎም ስለ ዝውድኡ ካብታ ጋንታ ክወጹ ትጽቢት ይግበር። እዚ ከምዚ ኢሉ እንከሎ፣ ካልኦት ብርክት ዝበሉ ተጻወትቲ መሸጣ ክወጹ ምዃኖም ይግለጽ። ካብቶም ብልቓሕ ዝኸዱ ማርኮስ ራሽፎርድን ኣንቶኒ ማርሻልን ንኽሽየጡ መደብ ተታሒዙሎም ኣሎ። ጃዶን ሳንቾ ድማ ናብ ቸልሲ ናይ ምስግጋር ኣማራጺ ኣለዎ። ብራዚላዊ ኣካፋሊ ካስሜሮ ካብ ስዑዲ ዓረብ ብዘለዎ ተገዳስነት ካብታ ክለብ ክወጽእ ምዃኑ ብሰፊሑ ይግለጽ ኣሎ። ናይ ጸጋም ተኸላኻላይ ቴረል ማላሲ እውን ኣብ መሸጣ ክኣቱ ይኽእል እዩ። ብፍላይ ሆላንዳዊት ክለብ ፒኤስጂ ኣይንድሆቨን ነዚ ናይ ጸጋም ተኸላኻላይ ንሓዋሩ ከተፈርሞ ኣማራጺ ኣለዋ። ከምኡ እውን ሓላው ልዳት ኣልታይ ቢንደር ኣብ ቀዳመይቲ ጋንታ ቀዋሚ ተሰላፊ ከም ዘይከውን ስለ ዝኣምን ኣብ ክራማት ክወጽእ ይኽእል እዩ። ኣብ ቀዳማይ ዙር ናይ ቻምፒየንስ ሊግ ኣውዲቕካ ምሕላፍ ሪያል ማድሪድ ኣንጻር ኣርሰናል ዘይጻወቱ ተጻወትቲ ኣርሰናል እዚኦም ዝስዕቡ ይኾኑ። ሪካርዶ ካላፊዮሪ፣ ገብርኤል የሱስ፣ ካይ ሃቨርትዝ፣ ራሂም ስተርሊንግ፣ ታኬሂሮ ቶሚያሱ፣ ቡካዮ ሳካ ኣጠራጣሪ። ጋነርስ ኣብዚ ዓመት ዝዓበየን ትጽቢት ዝግበረሉን ጸወታ ኣንጻር ማድሪድ ክትገጥም እያ። ኣብዚ ዓመተ ስፖርት መስበርቲ ንኣርሰናል ዓቢ ብድሆ ኮይንዋ ኣሎ። ብዘይ ወሰንቲ ተጻወትቲ ኣርሰናል ኣንጻር ማድሪድ ዝዓበየ ወሳኒ ጸወታ ከተካይድ እያ። መን ትዕወት? ፖቸቲኖ ሕጂ ምስዓርና ጽቡቕ እዩ። ኣሰልጣኒ ሃገራዊት ጋንታ ሕቡራት መንግስታት ኣሜሪካ ማውሪሲዮ ፖቸቲኖ ኣብዚ ሕጂ እዋን ጋንትኡ ብምስዓሩ ነገራት ንምእራም ጽቡቕ መንገዲ ምዃኑ ገሊጹ። ኣሜሪካ ትማሊ ምሸት ኣብ መጻረዪ ሊግ ኮንካፍ ኔሽንስ ሊግ ናይ ደረጃ ጸወታ ኣንጻር ካናዳ 2 ብ1 ድሕሪ ምስዓራ ስዒቡ ራብዓይ ደረጃ ሒዛ ነቲ ውድድር ዛዚማቶ። ሃገራዊት ጋንታ ኣሜሪካ ቅድሚ ሒደት መዓልታት ብሃገራዊት ጋንታ ፓናማ ተሳዒራ ካብቲ ውድድር ከም ተኣለየት ይፍለጥ። ድሕሪ ስዕረት ኣሰልጣኒ ማውሪሲዮ ፖቸቲኖ ደገፍቲ ዓቕሊ ክገብሩ ኣለዎም ክብል ተሰሚዑ። ሕጂ ምስዓርና ጽቡቕ እዩ ዝበለ ፖቸቲኖ ነገራት ንምእራም ክሳብ ዋንጫ ዓለም እኹል ግዜ ክህልወና ኢሉ። ሊግ ሃገራት ኮንካካፍ ካብ ዝምስረት ኣትሒዙ ብቐጻሊ ተዓዋቲት ዝኾነት ሃገራዊት ጋንታ ኣሜሪካ ሎሚ ዓመት ግን ክተሳኽዖ ኣይከኣለትን። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም።